በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ አሜን። ስንክሳር ዘወርሃ ጥቅምቲ 11 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በዝሎማዓንቲ ወርሓዊ በዓል ናይ ቅዱስ ያሬድ ማህሌታይ እዩ። ኣብ መላእ ዓለም ዘለኹም ኩልኹም ኣፍቀርቲ ቅዱስ ያሬድ ማህሌታይ በረኸትን ረድኤትን ናይ ቅዱስ ያሬድ ማህሌታይ ጥዑመ ልሳን ምስጋናኡን ኣማላድነቱን ተረዳእነቱን ምስ ኩላትና ህዝበ ክርስቲያን ይኹን አሜን። መዝሙረ ዳዊት መዝሙር 13 ምዕራፍ 13 ፍቕዲ 6 እግዚአብሔር ሰናይ ገይሩለ እዩ እሞ ንምስጋናኡ ክዝምር እየ። መሰረተ ዜማ ወጠነ ካህን ያሬድ ካህን ያሬድ ካህን ያሬድ ካህን ጥዑመ ልሳነ በረኸትን ረድኤትን ናይ ቅዱስ ያሬድ አቦና ምስ ኩላትና ይኹን አሜን። ጥቅምቲ 11 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ገብርኤል ተገሊጹ ግዛአትካ አልዕል ኢሉ ክሳብ ዝእዝዞም ንናይ ፈለግ ዓባይ ካብ ኢትዮጵያ ከይወፅእ ብጸሎቶም ገዚቶም ዘቆምዋ ናይ ውቕሮ አቡነ ኤልያስ ዝኽረ በዓሎም እዩ። ኣብ ሃገር አንጾኪያ ኣቐዲማ ብሓጢያት ትነብር ዝነበረት ድሓር ድማ ብንስሓ ዝተመልሰት ገድለኛ ቅድስቲ ጲላግያ እውን ዕረፍታ እዩ። በረኸቶም ይሕደረና አሜን። ናይ አንጾኪያ ሊቀ ጳጳሳት አቡነ ያዕቆብ እውን ዕረፍቲ እዩ። እዚ ቅዱስ አቦ ድማ አርዮሳውያን መናፍቃን በተደጋጋሚ እናሳደድዎ ኣብ ስደት ደሴት 7 ዓመት ዝነበረ ናይ ሃይማኖት ሃርበኛ እዩ። ስለዚ ቀንዐት ሃይማኖቱ ብዙሕ መከራ ተቐበለ። ረድኤት በረኸቱ ይሕደረና ብጸሎቱ ይምሓረና አሜን። ቅድስቲ አዴና ጲላግያ ኣብ ሃገረ አንጾኪያ ዝተኸበረት ቅድስቲ እያ። ወለዳ ዘይኣምኑ ከሓድቲ እኳ ነበሩ እሞ ንሳ ድማ ምስታ ዝረኸሰት ሃይማኖታ ኣብ ዝረኸሰ ስራሕ ጸኒዓ ትነብር ነበረት። ምስ በለ ኣብ ቤታ ጸወታ ብምውዓል ክትሕጭጭን ክትደርፍን ክትመንዝርን ተመስል ነበረት። ኣብ ውሽጢ እዚ ከምዚ ዓይነቱ ዝረኸሰ ህይወት ድሕሪ ምንባራ ግን ካብ ዕለታት ሓደ መዓልቲ ናይ ገሃነም እሳትን ናይ ዘለዓለም ስቃይን ከምዝህልዎም እናሓሰበ ንደናቁርን ንኣመንዝራታትን ክግስጾም ንኤጲስቆጶስ ጳውሎስ ሰማዓቶሞ ንምኽሩ ኣብ ልቢ ኣሕደረቶ። ድሕሪዚ ቅድስቲ ጲላግያ ናብቲ ከስተምህር ዝሰምዓቶ ኤጲስቆጶስ ጳውሎስ ከይዳ ዝሰርሓቶ ኩሉ ሓጢያታ ተናዘዘት። ንሱ ድማ ኣጸናኒዑ ዝቐንዐት ሃይማኖት ምሃራሞ ካብቲ ዝነበረትሉ ናይ ርክሰት ህይወት ኣውፅኣ። ምሂሩ ምስ ኣመና ድማ ሓደ ኣምላኽ ብዝኾነ ብስም ኣብን ወልድን መንፈስ ቅዱስን ኣጥመቓ። ንሳ ድማ በቲ ዝቐደመ ክፉእ ስራሓ እናተጸጸተት ብጾምን ብጸሎትን ብስግደትን ብኩሉ ጽቡቕ ስራሓት እናተገት ንሰብነታ ከተድክማ ጀመረት። ተጋድሎኣ ከተብዝሖ ኣብ ዝሓሰበት ግዜ ድማ ናይ ወዲ ልብሲ ለቢሳ ናብ ኢየሩሳሌም ከደት እሞ ንኹሎም ዝኸበሩ ቅዱሳት ቦታታት ተሳሊማ ሰገደት እሞ ናብ ናይ ኢየሩሳሌም ሊቀ ጳጳሳት ከደት። ንሱ ድማ ኣብ ከተማ ኢየሩሳሌም ወፃኢ ናብ እትርከብ ናይ ደናግል ገዳም ኣእተዋ። ንሳ ድማ ንናይ ምንኩስና ልብሲ ለቢሳ ብጽኑዕ ገድሊ ተጸሚዳ 30 ዓመት ነበረት። ንእግዚአብሔር እናገልገለት ድማ ብጽኑዕ ተጋድሎ ነቢራ በዛ ዕለት ብሰላም ዓረፈት። ረድኤት በረኸታ ይሕደረና ብጸሎታ ይምሓረና አሜን። አቡነ ኤልያስ ዘውቅሮ ትውልዲ ሃገሮም ኣክሱም እዩ። ንኣቡነ ኣረጋዊ ሳልሳይ ናይ ቆቢዕ ወዶም እዮም። ኣቦኦም ኣብ ውቅሮ ዝርከብ ጥንታዊ ናይ ኣብርሃ ወኣጽብሃ ቤተ መቕደስ ዓጣኒ ነበሩ። እዞም ጻድቕ ዘፍልጦም ሓደ ዓብይ ገድሊ ኣለዎም።
ኣብ መዓልቲ 548 ግዜ ኣቡነ ዘበሰማያት እናጸለዩ 666 ግዜ ይሰግዱ ነበሩ። ቅዱስ ያሬድ ዓባይ ንናይ ሃገርና ኩሉ ሓመድን ኣግራብን ጸራሪጉ ክወስድ ምስ ተመልከተ ንድምፂ ኣልዕል ኣቢሉ ኦ ዓባይ ኣይቴ ተሃውር ወለመኖ ተሃድጋ ለኢትዮጵያ ኢሉ ምስ ዘመረ ዓባይ ድማ ቀጥ ኢሉ ቆመ። ቅዱስ መልአክ ድማ ሽዑ መጺኡ ንምንታይ ትደክም ኣለኻ? ንምንታይ ኢኻ ንተፈጥሮ እትኽልክል ዘለኻ? ሕጊ ኣይተፍርስ ምስ በሎ ቅዱስ ያሬድ ሰንቢዱ ኦ ዓባይ ተጋግየ እየ ኪድ ናይ ተፈጥሮ ግዴታኻ ፈጽም ኢሉ ኣፋኖ። ብርሃን ኢትዮጵያ ቅዱስ ያሬድ ብኹሉ ዜማኡ ንዓባይ ቀጥ ኣቢሉ ከም ዘቆሞ ኣቡነ ኤልያስ ዘውቅሮ ድማ ብጸሎቶም ንዓባይ ካብ ኢትዮጵያ ከም ዘይወፅእ ገይሮሞ ነበሩ። ንታቦተ ኣብርሃ ዋጽባ ሒዞም ካብ ኢትዮጵያ ናብ ዶብ ኑብያ ከይዶም እምኒ ኣብ ዶብ ዓባይ ጸፍጺፎም ነቲ ቦታ ኣቐሚጦም ስእለ ማርያም ገይሮም መስዋዕቲ ሰዊኦም እዮም። ዓባይ ካብ ኢትዮጵያ ከይትወፅእ ገዚተካ ኣለኹ በልዎ። ዓባይ ድማ ተመሊሱ ቆመ። ዓባይ ንምድረ ኑብያ ምስ ኣዕለቕለቓ ቅዱስ ገብርኤል መልአክ ተገሊጹ ንምንታይ ንናይ እግዚኣብሔር ስነ ፍጥረት ተጨንቕ ኣለኻ ኢሉ ተቆጥዖም። እዞም ጻድቕ ኣቦ ድማ እቲ ማይ ይኺድ ግን ገረብን ሓመድን ሒዙ ካብ ኢትዮጵያ ኣይኺድ ኢሎም ነቲ መልአክ ሓተትዎ። ቅዱስ ገብርኤል ድማ ማይ ምስ መልእሲ ገረብን ቆጽልን ሒዙ ምጓዓዝ ከመይ ኢልካ ትርስዖ? ናይ ጸሎት ግዜኻ ኣኺሉ እዩ እሞ ናብ በዓትኻ ተመለስ ኢሉ ብቁጣዓ ብናይ እሳት ሰይፊ ምስ ኣዘዞም ግዝቶም ኣልዒሎም ንታቦቶም ሒዞም ናብ በዓቶም ውቕሮ ተመልሱ። ኣቦታትና ከምዚ እዮም ኣይኮነን ዶ? ሃይማኖት፣ ባህሊ፣ ታሪኽ፣ ቅርሲ፣ ስብእና ማንነትና ንናይ ሃገርና ሓመድ ከማን ንባዕድ ኣሕሊፎም ዘይህቡ ቅዱሳን ጻድቃን ነበሩ። ናይ ኣባ ኤልያስ ረድኤት በረኸቶም ይሕደረና፣ ብጸሎቶም ይምሓረና። ኣሜን። ጥቅምቲ 11 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣባ ያዕቆብ ስደተኛ ሊቀ ጳጳሳት፣ ቅድስቲ ጲላግያ ገዳማዊት፣ ቅዱስ ፋሲለደስ ሰማዕት፣ ቅዱስ አርማሚ ሰማዕት። ወርሓዊ በዓላት ድማ ቅዱስ ያሬድ ካህን፣ ማር ገላውዲዮስ ሰማዕት፣ ቡፃን ኢያቄምን ሃናን፣ ኣቡነ ሃራ ድንግል ጻድቅ። ኣሜን። በረኸቶም ይሕደረና። ኣሜን። ስንክሳር ድሰምዕ ፍቕሪ ጎይታ ኣብ ልብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎት ናይ ቅዱሳን ደማ ይረክብ። ኣሜን። ይቕሬታ ዝወደቐ ዝነጠበ ኩሉ ካባና ኣበባ ኩሉ ዝነጠበ ብኣፈ ቅዱሳን ትጓን መላእክት ታርምልኝ። አሜን ወአሜን ይበሉ ኩሉ መላእክት ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ መንፈስ አላ አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህልናቺ ወድንግል በስጋቺ እመ እግዚአብሔር ጽባኦት ሰላም ለኪ ድንግል በህልናቺ ወድንግል በስጋቺ እመ እግዚአብሔር ጽባኦት ሰላም ለኪ ብሩክቲ አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ሉል ዘምስለኪ ሰአሊ ወጽልያ ፍቅር ወልድኪ ኢየሱስ ክርስቶስ ከመ ይስረልና ኃጣውኢነ ተማኅፀነ በክዳንኪ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ወስብሐት ለእግዚአብሔር።